ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ትሕዝቶና ናይ ፍቕሂ ዝጀመርናዮ ንነዊሕ ግዜ ኣብኡ ኢና ንቕጽል ዘለና። ፍቕሂ ኩላ ግዜ ኣገዳሲ እዩ። ኩላ ግዜ ኣብ ናይ ፍቕሂ ትመሃሮ ምስ ሰላት ድተተሓዘ፣ ምስ ስያም ድተተሓዘ፣ ምስ ዘካት ድተተሓዘ፣ ምስ ናይ ሓጅ ኣሕካም፣ ናይ ብዩዕ፣ ናይ ንግዲ፣ ኩሉ እዚኢታት ኣብዚ ናይ ክታብ ናይ ፍቕሂ እዮም ዝዝክርዎ ዑለማ። እተን ኣርካን ልእስላም ሓሙሽተአን፣ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመድ ረሱሉላህ ትብል እታ ቀዳመይቲ። ብዛዕባ እዘን ሸሃደቴን እዚኣተን ኣብ ናይ ክታብ ናይ ተውሒድ ብትንታኔ ይገልጽዎ፣ ክቱብ ኣልዓቂዳ ማለት እዩ። እተን ዝተረፋ ኣርካን ኣርባዕቲአን ድማ ኣብዚ ናይ ፍቕሂ ይዝክርዎ ማለት እዮም። ንኸምኡ ድማ ዓብዪ ቆላሕታ ዝግበረሉ ኣብ ዲንና ኣስተምህሮ ናይ ፍቕሂ እዩ። ፍቕሂ ሰላትካ ሰሒሕ ንክኾነልካ፣ ንሰላት እውን ዘበላሹ እንታይ እዩ፣ ነዚ ኩሉ እዚ ዘብርሃልና ኣብ ክታብ ናይ ፍቕሂ እዩ። ወሊዛሊክ ከምቲ ኩላ ግዜ ንዝክሮ ማለት እዩ፣ ሓደ ሰብ ረበል ዓለሚን እንተ ደኣ ፈትይዎ፣ ኸይር እውን እንተ ደኣ ደልዩሉ፣ ኣብ ዲኑ ኣፍልጦ ይህቦ ማለት እዩ። ወሊዛሊክ እዛ ጉዳይ ናይ ፍቕሂ ሒዝናያ ዘለና፣ ወሊላሂ ልሓምድ፣ ንነዊሕ ግዜ ኣብቲ ኣብዋብ ናይ ጠሃራ ኣብኡ ኢና ዘለና ማለት እዩ። ጠብዓን እዛ ሰላት እዚኣ እታ ዝዓበየት ምስ ረቢ ተራኽበና ስለ ዝኾነት፣ ነዛ ሰላት እዚኣ ቅድሚ ምእታውና ክማላእ ዘለዎ ጠሃራ፣ ክማላእ ዘለዎ ሽሩጥ ነዊሕ እዩ ኣብ ክቱብ ናይ ፍቕህ ዝዝክርዎ ማለት እዩ። ካብ ውዱእ ጀሚርካ፣ ቅድሚ ውዱእ ደሎ፣ ኣብ ሽንቲ ደገ ክትከይድ ከለኻ ከመይ ጌርካ ክትጸፍፍ፣ ክትጸሪ ከም ዘለካ፣ ውዱእ ክትገብር ከለኻ ከመይ ዓይነት ኣገባብ ክትገብር ኣለካ። ነቢ ዓለይሂ ሰላቱ ወሰላም ውዱእ ናቶም ኩሎም እቶም ሰሓባ በብሓደ ይከታተልዎ ነይሮም። እኳ ደኣ ብድሕሪ ሰሓባ ከም በዓል ሰይድና ዑስማን ካልኦት እውን ከርእየኩም ውዱእ ናይ ረሱል ዓለይሂ ሰላቱ ወሰላም እንዳበሉ ድማ የምህሩ ነይሮም ማለት እዮም። ወሊዛሊክ እዞም ብሉጻት ሰሓባ ረዲየላሁ ዓንሁም ወኣርዳሁም ኢልና ንዝክሮም ኩላ ግዜ፣ እንታይ እዩ እንተ ደኣ ተባሂሉ፣ እታ ናይ ረሱል ዓለይሂ ሰላቱ ወሰላም ከም ዘላታ ንሶም ተጠቂሞም ናባና ድማ ኣሕሊፎሞ። ኣብቲ ዝሓለፈ ጥብዓን ኣብዚ ናይ ክታብ ናይ ፍቕሂ ሒዝናዮ ዘለና ካብቲ ኣገዳሲ እንዛረበሉ ዝነበርና ብዛዕባ ናይ ውዱእ እዩ ነይሩ ማለት እዩ። ውዱእ፣ ንውዱእካ ማለት ክትገብር እንከለኻ እንታይ እንታይ ኣሎ ሱነን፣ ከም ሰለስተ ግዜ ክትሓጽብ ከፍ እታ ጉንቦ ኢድካ፣ ከምኡ ድማ መወጽ እውን ክትጥቀም፣ ክትጅምር ከለኻ ብስሚላህ ክትብል ዝብል፣ ከምኡ እውን ብየማናይ ክትጅምር እንከለኻ ኣብ ውዱእ ኩላ ግዜ ተያሙን ኣብ ጠሃራ ኩሉ ዝብል፣ እዚ ኣብ ዝሓለፈ ዝገለጽናዮ እዩ ማለት እዩ። ሎሚ እውን ካብቲ ኣገዳሲ ዝኾነ ክፍለጥ ዘለዎ ንሰላትና እውን ብደይ እዚኣ እውን ሰሒሕ ክኸውን ስለ ዘይክእል፣ ንውዱእ ደብጥሉ እንታይ እዮም? ሕጂ ኣብ ሰላት ከይኣተኻ እንከለኻ ሰላት ሸርጢ ኣለዎ። ሓደ ካብኡ ጠሃራ እዩ ኢልና። እምበኣር ነዚ ጠሃራ እዚ፣ ነዚ ውዱእ እዚ ኸኒ፣ እዚ ኩሉ ኣማሊእካ ጌርካዮ ዝነበርካ ንዕኡ ዘባላሹ ኸ ነዋቅድ ኣልውዱእ ይበሃል ማለት እዩ። ነዋቅድ ኢሎም ይዝክርዎ። ነዋቅድ ህየ ልኣሽያ ኣለቲ ቱብጢል ኣልውዱእ። ነቲ ውዱእ ዝገበርካዮ ንዕኡ ዘብጥሎ ወይ ድማ ንዕኡ ዘበላሽዎ ኸ እንታይ እዩ? እምበኣረይ እተን ዘበላሽዋ ንውዱእ ኣየኖት እየን ድማ ምፍላጠን ኣገዳሲ እዩ። ምኽንያቱ ውዱእ ገይረ ኣለኹ ኢልካ ጽቡቕ ጌርካ ጽፊፍካ ጌርካዮ። ብድሕሪ ውዱእ ምግባርካ ግን ካብተን ነዋቅድ፣ ካብተን ንውዱእ ዘበላሽዋ ድማ ካብኣተን ሓንቲ ውዒልካ ከይትኸውን ድማ ክትጥንቀቕ ኣለካ ማለት እዩ። ኣወለን ውዱእ ምስ ገበርካ ነቲ ውዱእ ዘበላሽዎ ከምቲ ፍሉጥ ኣልኻሪጅ ሚነ ሰቢለይን፣ ክልተ መንገዲ መውፅኢ ዝኾነ ኢሎም ኣልኻሪጅ ሚነ ሰቢለይን ዑለማእ ክብሉ ከለዉ መኽረጀ ልበውል ወልቃኢጥ ማለት እዩ። ሽንቲ ቀልቀል፣ ሽንቲ ደገ ያኒ ትወፀሉ። እዚአን፣ እቲ ዝበላዕካዮ መግቢ ከም ማይ ኮይኑ ወይ ድማኒ ቃኢጥ ድወፅእ፣ እዚ እንተ ደኣኒ ድሕሪ ውዱእ ምግባርካ ኣብ ሽንቲ ደገ ወይ ድማ ሽንቲ ቀልቀል እንተ ደኣ ኸድካ፣ እታ ውዱእ ምስ ጸፈፍካ፣ እስቲንጃእካ ምስ ገበርካ፣ ከም ብሓድሽ ድማኒ ንሰላት ወቕቲ እንተ ደኣ ኣኺሉ ውዱእ ከድልየካ እዩ ማለት እዩ። ኢዘን ኣልኻሪጅ ሚነ ሰቢለይን ካብቲ ንውዱእ ደብጥል እምበኣረይ ሽንቲ ደገ፣ ሽንቲ ቀልቀል እንተ ደኣ ኸድካ፣ ብድሕሪኡ ሰላት እንተ ደኣ መጺኡ ክትሰግድ እንተ ደኣ ኮይንካ ናይ ግድን ውዱእ ክትገብር ኣለካ። ነዓም። ጠብዓን፣ ያኒ ካብ ኣካላትካ ዝወፅእ ፈሳሲ ብዙሕ ነገራት ኣሎ ማለት እዩ። ቦል ሽንቲ እንተ ደኣ ኮይኑ፣ ነዓም፣ ያኒ ብዙሕን ውሕድን ዝበሃል የብሉን። ሽንቲ ወላ እውን ንጥቢ እውን ትኹን ካብ ኣካላትካ እንተ ደኣ ኸይዱ እቲ ውዱእ በጢሉ ኣሎ ማለት እዩ። ናይ ከም ብሓድሽ ውዱእ ክትገብር ኢኻ ማለት እዩ። ኢዘን ነታ ውዱእ ጌርካያ ዝነበርካስ ውዱእ ገይረ እየ ኻላስ ሓንሳብ ኢልካ፣ ብድሕሪኡ ሽንቲ ደገ ኸይድካ፣ ሽንቲ ቀልቀል በጺሕካ መጺኻ፣ ዓንተወይ ገይረ እንድየ ውዱእ ኣይትብልን ኢኻ። ተባላሽያ ደላ ከም ብሓድሽ ውዱእ ክትገብር ኢኻ ማለት እዩ። ኢዘን ቦል ከም ሽንቲ መሳሊ፣ ኣው ቃኢጥ ወይ ድማ ቀልቀል፣ ኣው መኒየን ናይ ዘርኢ ፈሳሲ እውን ካብ ኣካላትካ እንተ ደኣ ኸይዱካ፣ ኣው መዚየን ከምኡ እውን መዚ፣ ሙቀዲማት ናይ ምስ ስምዒት ዝተተሓዘ ጉዳይ ማለት እዩ። እንተ ደኣ ካብ ክፍሊ ኣካላትካ እዚ እንተ ደኣ ወፂኡ ናይ ግድን ውዱእ ክትገብር ኣለካ። እታ ውዱእ እቲኣ ተባላሽያ ዘላ ማለት እዩ። ካሊእ ካብቲ ዝዝክርዎ ዑለማ ደም እስቲሓዳ። እዚ ደም እስቲሓዳ እዚ ካብቲ ኣብ ደቂ ኣንስትዮ ብዙሕ ደሸግር ዝኾነ፣ ዝያዳ ድማ ክፈልጦ ዘለዎን እዩ። ሓይድ ፍሉጥ እዩ፣ ጽግያት ማለት እዩ። ዑዙር ሸርዒ እዩ። ኣብ ወርሒ ቆጺሩ ድመጽእ መድመይት ኣሎ ማለት እዩ ኣብ ናይ ደቂ ኣንስትዮ። ፍሉጥ መዓልቲ ውሱን ግዜ ዘለዎን ኣለዋ ደቂ ኣንስትዮ መብዛሕቱ ማለት እዩ። ገሊኣ ሸውዓተ መዓልቲ ትጸንሕ፣ ገሊአን ሸሞንተ መዓልቲ፣ ገሊአን እውን ካብኡ ብዝሕ ድብል ኣሎ። ላኪን እቲ ዝለዓለ ይብሉ ዑለማ ካብ 15 መዓልቲ ንላዕሊ እንተ ደኣ ሓሊፉ እዚ ሓይድ ዘይኮነ እስቲሓዳ እዩ ዝበሃል ማለት እዩ። ጽግያት ፍሉጥ እዩ። ኣብዘን ግዜ እዚአን ኣይትሰግድን እያ፣ ኣይትጸውምን እያ ጓል ኣንስተይቲ። እቲ ስያም ኣብ ረመዳን እንተ ደኣ ኮይኑ ቀዳእ ኣለዋ ማለት እዩ። ኣማ ሰላት ላኪን ቅደዮ ኣይትበሃልን እያ። እምበኣረይ ንውዱእ ደብጥል እምበኣር ሓደ እንታይ ኣሎ? እስቲሓዳ። ናይ ጽግያት ደም ዘይኮነ መድመይቲ ሱቕ ኢሉ ዝኸዳ እንተ ደኣ ኮይኑ ጓል ኣንስተይቲ እቲ ዑዙር ሸርዒ እተን ጽግያታ ወዲኣስ ካብኡ ንላዕሊ መዓልታት ኣሎ ሱቕ ኢሉ እቲ ደም ይቕጽል ማለት እዩ። እምበኣረይ እንታይ ትገብር? ንኹሉ ሰላት ውዱእ ክትገብር እያ ማለት እዩ። እስቲሓዳ ተኾይኑ ጽግያት ዘይኮነ ድሕሪ ጽግያት ሱቕ ኢሉ ድፈስስ ነገር ደም እንተ ደኣ መድመይቲ እንተ ደኣ ኣለዋ ኮይኑ ጓል ኣንስተይቲ እሞ ፈስስ እንደሎ እንተ ደኣ ሰላተይ ደኣ ከመይ ክኸውን እየ ኢላ ካብ ሰላት ኣይተቋርጽን እያ። እንታይ እዩ? ምኽንያቱ እስቲሓዳ እዩ እዚ ዝበሃል። ናይ ጥዕና ኣይኮነን። ገለ ነገር ኣብ ክፍሊ ኣካላታ ካብኡ ድመጽእ እዩ ማለት እዩ። እቲ ውሱን ዝኾነ ግዜኡ ሓሊፉስ ካሊእ ዓይነት እዩ እዚ። ወላ ብጨንኡ ድዩ ወላ ብሕብሩ ድዩ ድፍለ እዩ። እስቲሓዳ ይብልዎ ማለት እዮም። ወይ እንሻ ኣላህ ኣብቲ ናይ እስቲሓዳ እውን ብዝያዳ ይግለጽ ይኸውን ወይ እውን ኣብቲ ዝሓለፈ ገሊጽናዮ ንኸውን ኢና። ኢዘን እንተ ደኣ እዚ እስቲሓዳ እዚ እንተ ደኣ ኣለዋ ኮይኑ ጓል ኣንስተይቲ ናይ ግድን ንኹሉ ሰላት ውዱእ ክትገብር ኣለዋ። ጽግያተይ ወዲኤ ነይረ፣ ተማም። ላኪን ሱቕ ኢሉ ጽግያት ዘይኮነ፣ ወላ ብሕብሩ፣ ወላ እውን ብጨንኡ ፍልይ ዝበለ ሱቕ ኢሉ መድመይቲ ዝኸደኒ ኣሎ። ሕጂስ ወቕቲ ሰላት ክኸውን ከሎስ እንታይ እየ ድገብር? ኻላስ ወቕቲ ሰላት ክኸውን ከሎ ጸሪኺ ኣጽፊፍኪ፣ ሕጂ እንታይ ትገብር ማለት እዩ? ውዱእ ትገብር። እታ ሓንቲ ሰላት ክትመጽእ ከላ ኸኒ ከምኡ ድማ ውዱእ ትገብር ማለት እዩ። ነዓም፣ እዚ ነቲ ውዱእ ዝገበረቶ ሓንሳብ ምስ ሰገደትሉ ፈርዲ ድዩ ሱና ድዩ ኩሉ ክትሰግድ እያ። ብድሕሪኡ ወቕቲ ሓድሽ ክመጽእ እንከሎ ድማ ውዱእ ክትገብር እያ ማለት እዩ። ምኽንያቱ ደም እስቲሓዳ ስለ ዝኾነ፣ ሓይድ ወስቲሓዳ ብኸምዚ ኢና ንፈልዮ ማለት እዩ። ኢዘን ንውዱእ ዘብጥሉ እዚታት ኣለና ማለት እዩ። ከምኡ ድማ ኣው ሪሓን ቀሊለን፣ ወላ ውሑድ ይኹን ንፋስ ካብ ኣካላትካ እንተ ደኣ ከይዱካ ንፋስ፣ እዚ ድማ ነቲ ውዱእካ ተባላሽዩ ኣሎ ማለት እዩ። ውዱእ ክትገብር ኢኻ። እቲ ወቕቲ ናይ ሰላት ስጋብ ድመጽእ ኣይትግደድን ኢኻ። ላኪን ወቕቲ ሰላት እንተ ደኣ ኣኺሉ፣ ወላ እኮ ሽንቲ ቀልቀል ሽንቲ ደገስ ኣይከድካን፣ ንፋስ ጥራሕ ወጺኡካ ደሎ፣ እወ፣ እምበኣረይ ውዱእ ጀድድ ኢኻ ትበሃል ማለት እዩ። ናይ ግድን ውዱእ ክትጅድድ ኣለካ። እዚ ጠብዓን ያዕኒ ቀሊለን ካነ ኣው ከሲረን፣ ንእሽተይ እንድዩ ወይ ብዙሕ እንድዩ ዝበሃለሉ የለን። ማዳም ንፋስ ወጺኡ ውዱእ ናይ ግድን ክትጅድድ ኣለካ ማለት እዩ። ሹፍ፣ እዛ ሰላት እዚኣ ክንኣቱ እንከለና ኩሉ ነገር ጸፊፍካ ጸሪኻ ኢኻ ትኣትዋ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን እውን ኣብ ሱረት ኒሳእ መበል 43 ነዚ ኩሉ እዚ ክንብሎ ዝጸናሕና ደጠቓልል፣ ኣው ጃአ ኣሓዱ ሚንኩም ሚነል ጋኢጥ ኢሉ። ያዕኒ ኣብ ቀልቀል ጸኒሕካ፣ ኣብ ደገ ሽንቲ ጸኒሕካ ናይ ግድን እንታይ ክትገብር ኣለካ ማለት እዩ? ውዱእ ክትገብር ኣለካ። ጠብዓን ነቢ ዓለይሂ ሰላቱ ወሰላም ኢሎም፣ ላ የቅበሉ ላህ ሰላተ ኣሓዲኩም ኢዛ ኣሕደሰ ሓታ የተወዳእ ኢሎም። ሓደ ሰብ ሰላቱ ቅቡል ኣይትኾነሉን እያ፣ ኢዛ ኣሕደስ፣ እንተ ደኣ ውዱእካ ፈሪሱ ኣሎ፣ ሓታ ተተወዳእ፣ ክሳብ ውዱእ ትገብር ማለት እዩ። ሰጊድካ፣ ኣልሓምዱሊላህ፣ ወዲእካ። ሕጂ ንምሳሌ ዙህሪ ውዱእ ጌርካ ሰጊድካ ኣለኻ ማለት እዩ። ብድሕሪኡ ዓስሪ ከይኣኸለ ከሎ፣ እንተ ደኣ ጠሃራኻ ተባላሽዩ ኣሎ ኮይኑ፣ ናብ ሰላት ኣይትኣትውን ኢኻ። ናይ ግድን ውዱእ ክትገብር ኢኻ። እቲ ናይ ዙህሪ ድገበርካዮ ንሱ ስለ ዝፈረሰ፣ ሕጂ ድማ ከም ብሓድሽ ውዱእ ከድልየካ እዩ። ኢዛ ኣሕደስ፣ ሓደስ እንተ ደኣ ጌርካ ማለት እዩ። እቲ ኣቐድም ኣቢልና ክንዝክሮ ዝጸናሕና ማለት እዩ። ላ የቅበሉ ላህ ሰላተ ኣሓዲኩም ኢዛ ኣሕደሰ ሓታ የተወዳእ ኢሎም ነቢ ዓለይሂ ሰላቱ ወሰላም። ከምኡ እውን ነቢ ዓለይሂ ሰላቱ ወሰላም፣ ወላኪን ሚን ጋኢጥን ኣው በውል ኣው ኖም። ውዱእካ ካብቲ ደፍርስ ማለት እዩ። ሓደ እንታይ እዩ? ጋኢጥ እዩ፣ ሽንቲ ቀልቀል፣ ኣው በውል ወይ ሽንቲ ደገ፣ ኣው ኖም፣ ድቃስ ድማኒ። ኢዘን እንተ ደኣ ብርቱዕ ድቃስ ደቂሱ ሓደ ሰብ፣ ውዱኡ በጢላ ኣላ ማለት እዩ። ወላ ጥራሕ ሙተመኪን ኮንካ ይብሉ፣ ኮፍ ኢልካ ከለኻ ወላ ተታኺስካ ትኸውን ቁሩብ፣ እዚ ንውዱእ ኣየብጥልን እዩ፣ እንተ ደኣ ነፍስኻ ትፈልጥ ኣለኻ ኮንካ። ላኪን ኣብ ዓሚቕ ድቃስ እንተ ደኣ ኣቲኻ ግን ውዱእ ክትጅድድ ኢኻ። ነዓም። ቀውሉሁ ዓለይሂ ሰላቱ ወሰላም ፊ መን ሸከ ሀል ኸረጃ ሚንሁ ሪሕ ኣው ላ። ገለ ገለ ሰብ ኣሎ ወስዋስ ይገብር፣ ነስኣሉላህ ሰላመተ ወልዓፍያ። ስኡል ካብ ናይ ጠሃራ ወሳውስ ክትገድፎ እዩ ደለካ። ውዱእ ጌርካ ኣማሊእካ ዲኻ ወስገድ፣ ወላ ከምዚ ዶ ኮይነ ኸውን ኢልካ ወስወሳ ናይ ሸይጣን ከተእቱ የብልካን። ወሊዛሊከ ነቢ ዓለይሂ ሰላቱ ወሰላም ሓደ ሰብ ኣብ ሰላት እንተ ደኣ ኣትዩ ኢሎም፣ ምናልባት ጨና ገለ ጨንዮስ እንታይ ኢሉ እሞ ድኾነ ንፋስ ወፂኡ ንኸይከውን ኢሉ ክወፅእ የብሉን ካብ ሰላት። እንድሕር ደኣ ምጥርጣር ኣለኻ ኮይንካ፣ ፈላ የንሰሪፍ ሓታ የስመዐ ሰውተን ኣው የጅደ ሪሐን ኢሎም ኣብ ሓዲስ ሰሒሕ ፊል ቡኻሪ ወሙስሊም ዘሎ ማለት እዩ። ካብ ሰላት፣ ኣብ ሰላት ኣላሁ ኣክበር ኢልካ ተረኪዕካ ጨና ዝኾነ ጨንዩካ ካባይ ዶ ይኮነን ቅድም ተኣከድ፣ ካባኻ ምዃኑ እንተ ደኣ ኣረጋጊጽካ ኮይንካ ወሰላት ኣቋሪጽካ ሕጂ ውዱእ ክትጅድድ ኢኻ። ዘይረጋገጽካ ግን ይኸውን ዶ ኢልካ ግን ጥርጣሬ ጌርካ ግን ክትወጽእ የብልካን ማለት እዩ። ምኽንያቱ ወሳውስ ናይ ሸይጣን ኣሎ፣ ጠሃራኻ የላን፣ ጠሃራኻ ከምዚ ኮይና እንዳበለ ወስወሳ ይገብረልካ እዩ ሸይጣን። ካብ ወስወሳ ክትርሕቕ እዩ ዘለካ ማለት እዩ። ነዓም። ካሊእ ካብቲ ንውዱእ የበላሽው እዩ ዝብልዎ ዑለማእ ድማ خروج النجاسة من بقية البدن فإن كان بولا أو غائطا نقض مطلقا። እንታይ እዩ እዚ? ጠብዓን ሽንቲ ደገ ሽንቲ ቀልቀል መውፅኢ ናቱ ኣለዎ ማለት እዩ። ላኪን እዚ ብዘይ መውፅኡ ኸን እንተ ደኣ ወፂኡ፣ ስብሓንላህ፣ ኣብ ሕማም ይህሉ ሰብ ወይ ብገለ መጉዳእቲ መፂእዎ፣ እቲ ሽንቲ ይኹን ቀልቀል ይኹን ወላ እኮ በቲ መውፅኡ ኣይኹን እምበር ብኻሊእ እውን ካብ ክፍሊ ኣካላትካ እንተ ደኣ ወፂኡ፣ እዚ ነቀድ፣ ውዱእካ ተባላሽ ኣሎ፣ ከም ብሓድሽ ውዱእ ክትገብር ኣለካ ማለት እዩ። ሊድኹሊሂ ፊ ንሱስ ሳቢቃ፣ ምክንያቱ ኣው ጃአ ኣሓዱን ሚንኩም ሚነል ቃኢጥ፣ እንተ ደኣ ድወፅእ ሽንቲ ቀልቀል ሽንቲ ደገ ፀኒሕካ ተባሂሉ። ነዓም፣ ብደይ ቦትኡ እውን ወላ እንተ ደኣ ኮይኑ፣ ውዱእ ተባላሽ ኣሎ፣ ውዱእ ክትጅድድ ኢኻ ማለት እዩ። ወኢን ካነ ገይሩሁማ ከደሚ ወልቀይ ፈኢን ፈሑሻ ወከሱረ ፈልኣውላ ኣን የተወዳእ ሚንሁ። ደም እንተ ደኣ ወፂኻ፣ ጠብዓን ኣብ መዛህብ እውን፣ ያዕኒ ክልተ ርእይቶ ዘለዎ ኣሎ። ኣብ ዕንደል ኣሕናፍ ወላ ንእሽተይ እውን ትኹን እንተ ደኣ ፀረር ኢላ ኸይዳ ኣላ ኮይና፣ ደም እዚ ውዱእ ክጅድድ ኣለካ ይብሉ ማለት እዮም። ከምኡ እውን ቀይ ብርቱዕ ተምላስ እውን እንተ ደኣ ኣለካ ኮይኑ እውን፣ እንተ ደኣ ብዙሕ እንተ ደኣ ኮይኑ፣ እታ ውዱእ እንተ ደኣ ነይሩካስ ውዱእ ተጀደድካ፣ እዚ እቲ ዝበለጸ እዩ ማለት እዩ። ብልኣሕወጥ፣ ምኽንያቱ ዑለማ ኣለዉ ውዱእ የብጥል እዩ ድብሉ ኣለዉ፣ ገሊኦም ድማ ላእ ተምላስ ተኾይኑ ውዱእካ ድነክእ የብሉን ድብሉ ኣለዉ። ላኪን እሕትያጠን፣ ካብ ኺላፍ እውን ክትወፅእ ውዱእ ተገበርካ ድበለጸ ማለት እዩ። ወኢን ካነ የሲረን ፈላ የተወዳእ ሚንሁ ብልእትፋቅ። እንታይ ይብሉ? እቲ ድወፅእ፣ ያዕኒ ቁሩብ ተምላሰ ወፂኡካ ውሑድ እንተ ደኣ ኮይኑ ግን እዚ ውዱእካ ኣየብጥልን እዩ። ብርቱዕ እንተ ደኣ ኮይኑ፣ ብርቱዕ ተምላስ ዘለዎ እንተ ደኣ ኣምሊሱ፣ ድሕሪኡ ናብ ሰላት ክትኣቱ ተኾይንካ ውዱእ ተገበርካ እቲ ድበለጸ እዩ። ምኽንያቱ ካብቲ ኺላፍ ናይ ዑለማ እውን ትወፅእ ማለት እዩ። ኢዘን፣ ካብቲ ንነዋቅድ ነተን ውዱእ ደብጥላ እንታይ ምዃነን ከምዚ ጌርካ ኣብ ፍቅሂ ዘሎ ተንቲንካ ክትመሃሮን ክትፈልጦን እዩ ዘለካ ማለት እዩ። ምኽንያቱ፣ ኣነ ምስ ውዱእ እየ ዘለኹ ኢልካ እንታይ እቲ ንውዱእ ዘብጥል፣ እንታይ ንውዱእ ዘበላሹ እንተ ደኣ ዘይተማሂርካዮ ጸኒሕካ ኣብ ሰላት እውን ብደይ ጠሃራ ክትኣቱ ትኽእል ኢኻ። ሰላት ድማኒ ናብ ረብል ዓለሚን ተቐባልነት ንኽትረክብ ሙሉእ ዝኾነ ጠሃራ ክህልዋ ኣለዎ። ወሊዛሊክ ኢነ ላሃ ዩሒቡ ተዋቢን ወዩሒቡ ልሙተጣሂሪን። ረቢ ዝፈትዎም ንመን እዩ ተኢልካ? ነቶም ጠሃራ ዘብዝሑ፣ ዝጠሃሩ። ኩላ ግዜ ድማኒ ከምቲ ንብሎ እዚ ዲንና፣ እዚ ሃይማኖትና ንጽርየት እዩ ድእዝዘና ማለት እዩ። ኣጠሃራ ሸጥሩ ልኢማን፣ ፍርቂ ናይ ኢማን ኣበይ እዩ ዘሎ ተኢልካ? ኣብ ጠሃራ እዩ። ወሊዛሊክ፣ እንተ ደኣ ዝኾነ ካብዘን ሙብጢላት ናይ ውዱእ እንተ ደኣ ኣጋጢሙካ ውዱእ ክትጅድድ ኣለካ ማለት እዩ። ካሊእ ጠብዓን፣ ካብቲ ዑለማእ ድዝክርዎ ንውዱእ ዘብጥል ዘዋል ልዓቅል ኣው ተቕጥየትሁ፣ ማለት ሓደ ሰብ ሓንጎሉ እንተ ደኣ ስሒቱ፣ ወይ ድማ ሓንጎሉ ተሸፊኑ ማለት እዩ። ኻላስ፣ ነፍሱ ክቋጻጸረሉ ዘይክእል ኩነታት እንተ ደኣ በጺሑ፣ እንታይ ካብ ነፍሱ ወጺኡ ክፈልጥ ኣይክእልን እዩ ማለት እዩ። ዘዋል ልዓቅል ጠብዓን ብኢቕማእ ክኸውን ይኽእል፣ ብኖም ክኸውን ይኽእል። ዓቕሉ የለን እንተ ደኣ ኢልናዮ፣ እንተ ደኣ ደቂሱ ሰብ ምስ ዓቕሉ ይኮነን ደሎ፣ ብርቱዕ ድቃስ ተወሲድዎ። ኢዘን ብርቱዕ ድቃስ ወሲዱካ እንታይ ካብ ኣካላትካ ወፂኡ ዘሎ እውን ኣይትፈልጥን ኢኻ ማለት እዩ። ወይ ድማኒ፣ ወይ እውን እንተ ደኣ ወዲቑ ሓደ ሰብ እውን፣ ልቡ ጠፊእዎ ነይሩ ኣይተፈለጦን። ኣብዚ ግዜ እዚ፣ እዚ ውዱእ ክገብር ኣለዎ ማለት እዩ። ዘዋል ልዓቅል ይብልዎ። ወሊዛሊክ ኣብ ሓዲስ እውን ኣሎ፣ ዑለማ ድዝክርዎ፣ ያዕኒ ኣልዓይኑ ዊካእ ኣሲህ ድብል ኣሎ። ዓይንኻ ኩላ ግዜ መእሰሪ ናይ፣ ያዕኒ ካብ ነፍስኻ ድወፅእ ነገር ትቋጻጸረሉ። እንተ ደኣ ዓይኒ ተሸፊኑ እሞ ብርቱዕ ድቃስ እንተ ደኣ ኣቲኻ ኮይንካ፣ እንታይ ካብ ኣካላትካ ድወፀ እውን ስለ ደይትፈልጥ፣ ናይ ግድን ውዱእ ክትገብር ኣለካ ማለት እዩ። ወሊዛሊክ፣ ኩላ ግዜ፣ ማለት እዘን ሰላዋት እዚኣተን ንሰግደን ጥንቃቐ የድሊ ማለት እዩ። እዚ ነዋቅድ እዚ ኣጸቢቕና ኩላ ግዜ እንተ ደኣ ተማሂርናዮ፣ ኩላ ግዜ እንተ ደኣ ተዘኻኺርናሉ፣ ምስ ደቅና ክፍለጥ ዘለዎ ጉዳይ ማለት እዩ። ምኽንያቱ እታ ዝዓበየት ናብ ረቢ ተራኸበና ሰላት እያ። ሰላት እንተ ደኣ ኮይና ድማ፣ ሰላት ድማ ብደይ ጠሃራ ኣይትኣትዎን ኢኻ። ኢዘን ጠሃራ ኣጸቢቕና ክንመሃሮን ክንፈልጦን ደለና እዩ ማለት እዩ። ጠብዓን፣ ካብ እቲ ናይ ድቃስ ዑለማእ ድዝክርዎ እንታይ እዮም? ኣነውም ኣልሙስተቕሪቅ ኣለዚ ላ የብቃ ማዓሁ ኢድራክ ዓላ ኣይ ሃይኣትን ካነ ነውም። እንተ ደኣ ብርቱዕ ዓሚቕ ድቃስ እንተ ደኣ ደቂስካ፣ ወላ ገሊኡ ሰብ ኮፍ ኢሉ ከሎ ብርቱዕ ድቃስ ክድቅስ ይኽእል እዩ። ግድን ጎቦ እኮ ደይኮንኩ ብጎቦ ተዝህሉ ስኒ ክትብል የብልካ። ንዓም ምትኻስ እንተ ደኣ ኮይኑ፣ እዚ ነፍስኻ ትቋጻጸረሉ ስለ ዝኾንካ፣ እታ ውዱእ ፈሪሳ ኣይንብሎን ኢና። ላኪን ብርቱዕ ድቃስ፣ ወላ ኮፍ ኢልካ ከለኻ ብርቱዕ ኣብ ቅድሜኻ ደሎ እንታይ እዩ፣ እንታይ ተዘሪቡ ደይሰማዕካዮ እንተ ደኣ ኮይንካ፣ ኢዘን ብርቱዕ ድቃስ ኢኻ ደቂስካ፣ ንስኻ ናይ ግድን ውዱእ ክትገብር ኣለካ ማለት እዩ። ኣማ የሲር ተኾይኑ፣ ፈኲስ ተኾይኑ፣ ከም ዝበልናዮ፣ ኣየብጥለልካን እዩ ንውዱእካ። ሓታ ሰሓበት ነቢይ ሰለላሁ ዐለይሂ ወሰለም ኣልዕሻ እንተ ደኣ ድንጉ ኢሎሞም ኣነቢ ዐለይሂ ሰላቱ ወሰላም፣ እቲ ልምዲ ናታቶም ዝነበረ እቶም ቀዳሞት ኣልዕሻ ስግድ መሰበሉ ቀልጢፎም እዮም ዝድቅሱ ነይሮም፣ ናብ ድቃስ እዮም ዝጓየዩ ነይሮም። ወሊሃዛ እንታይ ይብሉ ሰሓባ፣ ሓደ ሓደ እዋን ነቢ ዐለይሂ ሰላቱ ወሰላም ክድንጉይዎም እንከለዉ ይታኸሱ ነይሮም፣ ትኻስ ይመጾም ነይሩ ፊ እንቲዛር ሰላት። ሕጂ እታ ምትኻስ፣ ሓንሳብ ቁሩብ ተታኺስካያ ዘለኻ እንዳተታኸሱ ይጸንሑ እሞኒ ብድሕሪኡ ነቢ ዐለይሂ ሰላቱ ወሰላም ምስ መጹ ኢቃማ ናይ ሰላት ይግበር ይሰግዱ ነይሮም። ሕጂ እንታይ ይብሉ ካብዚ እቲ ዑለማ፣ እንተ ደኣ ቁሩብ ኮይኑ እቲ ምትኻስ ናትካ ነታ ሰላት ወይ ድማ ነታ ውዱእ ኣየብጥለልካን እዩ። ኣየናይ እዩ ደኣ እቲ ንውዱእ ደብጥል እንተ ደኣ ተባሂሉ ብርቱዕ ድቃስ ተኾይኑ ማለት እዩ። እምበር ሰሓበት ነቢ ዐለይሂ ሰላቱ ወሰላም ኮፍ ኢሎም ከለዉ ሲ ሓታ እቲ ኮፍ ኢሎም ከለዉ ርእሶም ምቁጽጻር ስእንዋ ድንን ይብል ነይሩ ማለት እዩ። ሕጂ ሓደ ሰብ ድሕሪ ደኣ ተታኺሱ ክሳዱ ጠጠው ከብል ኣይክእልን እዩ። ድሕሪ ተታኺሱ ሓንሳብ በግ ይብል ማለት፣ ድንን ይብል ማለት እዩ። እዚ ሕጂ ምትኻስ ጥራሕ እዩ ደሎ። ኣማ ብርቱዕ ዝኾነ ድቃስ ኣብ ሕርናኽ እውን እንተ ደኣ ኣትዩ ግን ኣብ ቅድሚኡ እንታይ ኣሎ እውን መን ሓሊፉ እንታይ ተዘሪብካ እውን እንተ ደኣ ደይሰሚዑካ እዚ ብርቱዕ ድቃስ እዩ ወሲድዎ ደሎ። ስለዚ ጥንቃቐ የድሊ እዩ። ብዙሕ ግዜ እንታይ ትሰምዕ፣ ኣነ ኣይደቀስኩን ይሰምዓኩም እየ ነይረ ብል። እንተ ደኣ ትሰምዕ ነይርካ ልብኻ ሙሉእ እንተ ደኣ ነይሩ እታ ውዱእ ከም ደላትኣ ማለት እዩ። ላኪን ደይትፈልጠሉ ኩነታት ናይ ውዱእ፣ ማለት ሃለዋትካ ደይፈለጥካሉ ብርቱዕ እንተ ደኣ ኮይኑ እቲ ድቃስ ግን ናይ ግድን ውዱእ ክትገብር ኣለካ ማለት እዩ። ነዓም። ካሊእ ካብቲ ዑለማ ድዝክርዎ ማለት እዮም፣ መስሉ ፈርጅል ኣደሚ ቢላ ሓኢል፣ ዓውራኻ ብዘይ ድኾነ ነገር መከላኸሊ፣ ብደይ ጨርቂ፣ ብደይ ጓንቲ ወይ እውን ብዘይ ክዳን እንተ ደኣ ዓውራኻ እንተ ደኣ ተንኪፍካ ውዱእካ የብጥል እዩ። እዚ ሓደ ካብቲ ዑለማ ዝዝክርዎ። ምኽንያቱ ሓዲት ኣሎ፣ ሓዲት ቡስራ ብንቲ ሰፍዋን ረዲየላሁ ዓንሃ ኣነ ነቢያ ሰለላሁ ዐለይሂ ወሰለመ ቃል መን መሰ ዘከረሁ ፈልየተወዳእ ዝብል ሓዲት ኣቢ ዳውድ ወነሳኢ ወትርሚዚ ኣሎ። እንተ ደኣ ዓውርኡ ሓደ ሰብ ሒዙ ውዱእ ይግበር ዝብል ማለት እዩ። ወፊ ሓዲት ኣቢ ኣዩብ ወኡሙ ሓቢባ መን መሰ ፈርጀሁ ፈልየተወዳእ ዝብል እውን ኣሎ ማለት እዩ። ሕጂ ፈርጀሁ ትብል ኣላ፣ ዘከረሁ ዝብል ኣሎ። እምበኣረይ ሓደ ሰብ ዓውርኡ እንተ ደኣ ብዘይ መከላኸሊ ዝኾነ ነገር እንተ ደኣ ኣብ ዓውርኡ እንተ ደኣ በጺሑ ከብዲ ኢዱ፣ እዘን እታ ውዱእ ተባላሽያ ኣደላ፣ ናይ ውዱእ ክጅድድ ኣለዎ እብሉ ማለት እዮም። ጠብዓን እዚ ኣብ ሻፍዕያ ከምኡ እውን ኣብ ኣሕናፍ ፍልልይ ኣለዎ ማለት እዩ። ክልተ ርእይቶ እዩ ዘሎ። ምኽንያቱ ካሊእ ሓዲት ድማ ኣላ፣ ኢነማ ህያ በድዐቱን ሚንካ ዝብል ኣሎ። ደይ ሓደ ካብቲ ክፍሊ ኣካላትካ እዩ ዝብል ድማ ኣሎ። በዚ እዮም ዑለማ እዘን ክልተ እዚአን ሓዲስ ክርኢ እንከለዉ ገሊኦም ደሓን ብሓኢል መከላኸሊ ተኾይኑ ኣየብጥልን እዩ። ገሊኦም ድማ ወላ እውን ብዘይ መከላኸሊ ተኾይኑ እውን ኢነማ ሁዋ በድዐቱን ሚንካ ዝብል ዘሎ ሓዲስ እዚ ከም ዘየብጥል እዩ ዘረድእ እውን ድብሉ ኣለዉ ማለት እዮም። ጠብዓን መስኣላ እዚኣ ክብድ በለት፣ ኺላፍ ኣለዋ ኣብ ዑለማእ ማለት እዩ። ላኪን ኣሕወጥ ዓውሩ እንተ ደኣ ሒዙ ሓደ ሰብ ውዱእ ክገብር እቲ ዝበለጸ እዩ፣ ክሩጀን ሚነል ኺላፍ ማለት እዩ። ኢዘን እዚ ካብቲ ነዋቅድ ዑለማ ድዝክርዎ፣ ከምኡ እውን በዚ ኣሓዲስ እዚ እናተደገፉ ማለት እዮም። ካሊእ ካብቲ ንውዱእ ደብጥል ኣክሉ ላሕምል ኢብል እዩ። ናይ ስጋ ናይ ግመል እንተ ደኣ በሊዕካ ውዱእ ክትገብር ኣለካ። እዚኣ እውን ኣብ ቢዳያ ኣብቲ መጀመርያ ከምኡ ነይሩ፣ ዳሕራይ ግን እዚኣ መንሱኻ እያ ዝብል እውን ኣሎ። ምኽንያቱ ኣሓዲት እውን ኣሎ፣ أنا أتوضأ من لحم الغنم ምስ በልዎ፣ إن شئت ኢሎም፣ أنا أتوضأ من لحم الإبل፣ نعم ስለ ዝበሉ፣ እንተ ደኣ ናይ ግመል ስጋ እንተ ደኣ ኮይኑ፣ ናይ ግድን ውዱእ ክትገብር ኣለካ ዝብሉ እውን ዑለማ ኣለዉ ማለት እዮም። ገሊኦም ድማ لا، آخر الأمرين مما مسته النار ውዱእ ኣይትገብርን ኢኻ ዝብል እውን ኣብ መጨረሻ እቲ ዳሕረዋይ ንሱ እዩ ኢሎም እውን ኣየብጥልን እዩ ዝብሉ ኣለዉ። ላኪን ካብቲ ኺላፋት ንክትወፅእ እንተ ደኣ ስጋ ግመል እንተ ደኣ በሊዕካ ውዱእ ክትገብር እቲ ዝበለፀ እዩ ማለት እዩ። ነዓም፣ እዚ ሙብጢላት እዚ ሓደ ካብቲ ኣፀቢቕና ክንመሃሮን ክንፈልጦን ዘለና ዓብዪ ኣስተምህሮ እዩ። ምኽንያቱ እዚ ጉዳይ እዚ ሰላትካ ሰሒሕ ንክትኮነልካ ኣየናይ እቲ ንውዱእ ዘብጥል፣ ኣየናይ እቲ ንውዱእ ዘየብጥል ምምሃሩን ምፍላጡን ኣገዳሲ እዩ። እንሻኣላህ እዛ ናይ ሎም መዓልቲ ኣስተምህሮና ብዛዕባ ነዋቅድ ትብል ወዲእና ኣለና። ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ نستودعكم الله وصلى الله وسلم على نبينا محمد.